ብሓፈሻ ብፍላይ ድማ ነበርቲ ደቡባዊ ዞባ ትግራይ ኣብዚ ሕዚ ዘለናዮ ሰዓት ኣብ ዞባ ደቡብ ዝተወሰነ ናይ ምምሕዳር ለውጢ ምግባር ዘኽእል ምንቅስቃስ ንገብር ኣለና። እቲ ምንቅስቃስ ኣብ ዞባ ምምሕዳር ዝተወሰነ ጥራሕ እዩ። በዚ መሰረት ኣብ ዞባ ምምሕዳር ደረጃ ዝነበረ ምምሕዳር ኣፍሪስና ከም ሓድሽ ካብቲ ዝነበረ ብዋናነት ጌርና ኢና ነብሎ ዘለና። በዚ መሰረት ዝነበረ ዞባ ካብ ሕዚ ሰዓት ጀሚሩ ካብ ስራሕ ወፃኢ ኮይኑ ከክንድኡ ኣብቲ ዞባ ካብ ዝነበሩ ኣቶ ስመላሽ ረዳ ዘፈር ቁጠባ ሓላፊ ዝነበረ ኣብቲ ዞባ ኮሚቴ ውሽጢ ማለት እዩ። ኣቶ ካልኣዩ ናይ ጨርጨር ወረዳ ምምሕዳር ዝነበረ ወይዘሮ ኣለም መንግስታዊ ግልጋሎት ኮሚቴ ኣብቲ ዞባ ሓላፊት ዝነበረት ከምኡ እውን ንጉሰ ኣበጀ ወዲ ራያ ማለት እዩ ብሳጉ ናይ ፀጥታ ሓላፊ ክኸውን ንግዜ ተወዲቦም ክሰርሑ ተመዲቦም ኣሎ። ነዚኦም ዘተሓባብር ንግዚኡ ኣቶ ስመላሽ ክኸውን እዩ። በዚ መሰረት እቲ ናይ ዞባ ምምሕዳር እዚ ለውጥታት ተገይርሉ ክፀንሕ እዩ። ኣብኡ ዝነበሩ ናይ ዞባ መሓደርቲ ኩሎም ካሊእ ናይ ስራሕ ምድብ ኣብ ክልል ተዳልዩሎም ኣሎ። ብተመሳሳሊ ደሞዝን ጥማጥምን ሓላፍነት እውን ካብ ተመሳሳሊ ብዝኾነ ደረጃ ኣብዚ ክልል ክሰርሑ እዮም። በዚ ካብዚ ወፃኢ ወረዳታት ኩለን ወረዳታት ጣብያታት ዘሎ ደረጃ መንግስቲ ኩሉ ከም ዘለዎ ምንም ለውጢ ከይተገበረሉ ዝቕፅል ክኸውን እዩ። ስለዚ ኣብ ወረዳ ኣብ ጣብያ ዝግበር ሓድሽ ለውጢ የለን። እታ ለውጢ ኣብ ዞባ ኣመራርሓ ደረጃ ማለት እዩ። እዚ ኣድላይ ዝኾነሉ ምክንያት እቲ መሰረታዊ ሽግር ኣብቲ ዞባ ምሕዳር ኣሎ ማለት ኣይኮነ። ናይ ጠቕላላ ኣብ ዞባ ደቡብ ዘሎ ሽግር ናይ ዞባ ደቡብ ተባሂሉ ዝግለጽ ኣይኮነን። ኣብ ዞባ ደቡብ ናይ ራያ ዝበሃል ሽግር፣ ናይ እንደርታ ዝበሃል ሽግር፣ ናይ ደቡብ ምብራቅ ዝበሃል ሽግር፣ ናይ ዓጋመ ወይ ምብራቅ ማእኸላይ ወዘተ ዝበሃል ዝተፈለየ ሽግር የለን። እቲ ሽግር ኣብ መላእ ትግራይ ዘሎ እዩ። ስለዚ ኣሳች ናይ ራያ ዝበሃል ነገር ክነብል ከለና እውን ናይ ትግራይ ዘሎ ፀገም ትፈትሕ ኣለና ዝብል መበገሲ ሒዝና ኢና። ስለዚ እቲ ሕዚ ዝግበር ዘሎ ኣጠቃላሊ ናይ ትግራይ ሽግር ንምፍታሕ ዘይኮነስ ሕዚ ምስ ዘሎ ኩነታት ብዝተወሰነ ደረጃ ትፈንተት ናበልካ ምክያድ ምስታት ደው ክብል ስለ ዘለዎ ከም መንግስቲ መጠን እውን ዘሕትቶ ነገር ስለ ዝኾነ እቲ ውፅእ እናበለ ምክያድ ከባቢ ብቐፃልነት እውን ዘስዕቦ ሓደጋ ንምውጋድ እዩ። እንተዘየለ ጠቕላላ ዘሎ ሽግር ኣብ ራያ ዘሎ ይኹን ኣብ ሽረ ዘሎ ይኹን ምናልባት ኣብ ገገሊኡ ካብ ራያ እውን ግድ ዝበለ ክኾን ይኽእል እዩ። እቲ ሽግር ቀንዲ ናይ ትግራይ ሽግር ክፍታሕ ዘሎ ፖለቲካውን ኢኮኖሚያውን ምክንያታት ኣለዎ። ስለዚ ጥቕልፊ ሽግር ኣይኮናን ንምፍታሕ ተንቀሳቂስና ዘለና። ጥቕልፊ ሽግር ንምፍታሕ ዘኽእል ብቐፃሊ እውን ንምፍታሕ ዘኽእል ኩነታት ምፍጣር ብቐፃሊ እውን ክፍጠር ዝኽእል ድሪፍት እናገበርካ ናይ ምክያድ ሽግር ብታሪክ እውን ዝኾነ ሓላፍነት ደረጃ እውን ዝሕተና ነገር ንሱ ደው ኣቢልካ ናብቲ ዋና ሽግር ንምፍታሕ ዝኽእል ኩነታት ምፍጣር እዩ። እቲ ዋና ሽግር ንምፍታሕ ካሊእ ዛዕባ እዩ። ዓብዪ ለውጢ ዝሓትት እዩ። ትግራይ ብመሰረቱ ለውጢ ዝሓታ ነገር እዩ። ነቲ ለውጢ ንምምራሕ ብቕዓት
زحتو ويبقى تسمى الأمارة رحون زحتا كوني سلذي توانا شجر مفتاحي هون التمنقصاص كاوزي وصاي التمنقصاص منجستي زمرحو منجستي جدا كجور الله نجارينا نجبر ذلنا كاوتي زلة طريقة خالي إن ممسا عينتي هون تشجرات في بوليتيكاوي زخون شجرات بوليتيكاو مفتاحي كاليوم ايوه هذه زخونا نمتراك زخونا نمتكار زقبر زلو من قصاص فصم اي خونن فهذه بذي زقبر محقواس يخون بذي زهد المحزان كاو تتعلم كاويد مكافتي سرح زلو وصائي خون بذي مسارات هذبي بحافشة هذبي منعسي ميليشا كلهم محضرات بدرجة لهم محضرات دما زي قمت تيوم نتزقبر ظل متعرايز نتزقبر ظل من قصاص تحاورت كونو صوعيتي يقرب كم فلت برايا يكون بحافة شاب دماغي دواء زواز الله منقصة من قصاص ومنقصة عمامات كرأي كله كالي خواد حالة كنيات كاود باويت كتما باتع حداش مركب أبميات كيع بحرنا كتن سافف تعزيبنا نيرنا اتا مركب قدم زبل سمن سيامني تبايوا مركب قدم بوشت أو عمتات إيرتراوين من سياتن حزبن منقستن إيرترا كم تتسرحت حبريتاتات أبيدنا بتحو يركبالو إذا مركب بي إيرتراوين من سيات زتا هنساتن زتا سرحتن مقانا حدا كابتي فولين نتايو هاجرات أفريكان غربابتن هاجراتن كم دين عينت نوسان مراكبن جالبون كاوت هاجرات بفلايكا كاب هاجري چاينا مليونات دولارات ناخفلا كأتو عينا نعزبن إيرترا هاجرناغن بزمهارتهم دكان من سياتنا بلا كساب كم دين عينت مراكب أم مسرحن أم سنعن درجاتات بتاعها تركب الله